ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎሚ ሰሉስ 7 ሕዳር ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ኣብ ከተማ ዓሰብ ኣብ ተጠቃምነት ትካላት ማሕበራዊ ኣገልግሎታት ዘተ ተኻይዱ። ኣብ ንኡስ ዞባ እምኒ ሓይሊ ንሓረስቶት ዝተዋህበ ስልጠና ውጽኢታዊ ምንባሩ ተሓቢሩ። ኣብ ምምሕዳር ከባቢ ቡያት ተሳታፍነት ኣብ መኣዲ ትምህርቲ ንምዕባይ ሓበራዊ ጻዕሪ ከም ዘድሊ ተገሊጹ። ደቡብ ኣፍሪቃ ንደብዳብ ወሽመጥ ቃዛ ብምቅዋም ዲፕሎማሰኛታታ ካብ እስራኤል ከም ዝሰሓበት ገሊጻ። ኣሜሪካ ኣብ ልዕሊ ሃገሩ ክትወስዶ እትኽእል ንግዳዊ ስጉምቲ ከም ዘየድዐዶ ፕሬዚደንት ኡጋንዳ ሓቢሩ። ኣብ ሪፓብሊክ ደቡብ ሱዳን ብሰንኪ ጸጥታውን ባህርያውን ጸገማት ልዕሊ 1.6 ሚልዮን ቆልዑ ኣብ ዓጸቦ ከይወድቁ ተሰጊኡ። ኣብ ዝርዝሩ ክንሰግር፣ ኣብ ከተማ ዓሰብ ኣብ ዝርግሐ ማሕበራዊ ኣገልግሎትን ተጠቃምነት ህዝብን ከምኡውን ምምሕዳራዊ ኣገልግሎትን ካልኦት ተዛመድቲ ጉዳያትን ዘተኮረ ዘተ ተኻይዱ። ኣብቲ ብ3 ሕዳር ዝተቓንዐን ልዕሊ 500 ወከልቲ ምምሕዳራት ከባቢ ንኡስ ዞባ ዓሰብ ዝተሳተፍዎን ናይ ዘተ መድረኽ፣ ኣብ ቀረብ ጽሩይ ዝስተ ማይ፣ ኣገልግሎት ትምህርትን ጥዕናን በቲ ሓደ፣ ተጠቃምነት ህዝቢ ኣብቶም ትካላትን ዘሎ ሕጽረታትን ድማ በቲ ካልእ ብዝምልከቶም ሓለፍቲ ሰፊሕ መብርሂ ተዋሂቡ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ኣብ ዝሓለፈ ዓመታት ማሕበራዊ ኣገልግሎታት ንምውዳድ ህዝብን መንግስትን እጃሞም ብምልዓል ክጽዕሩ ምጽንሖምን ዝምስገን ገስጋስ ከም እተመዝገበን ብምጥቃስ፣ ማሕበራዊ ፍትሒ ምዕሩይ ዝርግሐ ትካላት ጥራይ ዘይኮነ፣ ንቑሕ ተጠቃምነትን ዕቱብ ሓላፍነታውን ክትትል እውን ከም ዘጠቓልል ሓቢሩ። ህዝቢ ጽፉፍን ስሉጥን ኣገልግሎት ክረክብን ኣብ ልምዓታዊ መደባት ተሳትፎኡ ክዓዝዝን መሓውራት መንግስቲ ናይ ቀዳምነታተን ቀዳምነት ሂበን ክሰርሓሉ ዘዘኻኸረ ኣምባሳደር መሓመድ ስዒድ፣ ብፍላይ ምስ ህዝቢ ብቅርበት ዝሰርሑ ምምሕዳራት ከባብን ዓድን ሓላፍነቶም ብግቡእ ከተግብሩ፣ ህዝቢ ድማ ዝረኣዩ ጉድለታት ኣብ እዋኑ ንምእራም እጃሙ ከበርክት ጸዊዑ። ኣምባሳደር መሓመድ ስዒድ ማንታይ ኣብ መወዳእታ፣ ኣብዚ እዋን እዚ ንትግባረ ተወጢኖም ዘለዉ ልምዓታዊ መደባት፣ ብፍላይ ድማ ኣብ ምምሕያሽ መነባብሮ ህዝቢ ቀጥታዊ ኣበርክቶ ዘለዎም ብምዝርዛር፣ ህዝቢ ንምዕዋቶም ልሙድ ተሳትፎኡ ከረጋግጽ ተላብዩ። ተሳተፍቲ ድማ፣ ተመሳሳሊ ርክባት ብቐጻሊ ክካየድ፣ ቀረብ ጽሩይ ዝስተ ማይ ከተማ ዓሰብ ዘላቒ ፍታሕ ክናደየሉ፣ ብቕዓት ትምህርቲ ንምሕያል ውሁድ ጻዕሪ ክካየድ፣ ከምኡውን ትሕተ ቅርጺ ሆስፒታል ዓሰብ ንምስፋሕ ክስራሕ ዝብል ርእይቶታት ኣቕሪቦም። ኣብ ንኡስ ዞባ እምኒ ሓይሊ ቤት ትምህርቲ ሓረስቶት ኣብ ግራት ሓረስቶት ብዝብል ቴማ ኣብ ኣዘራርኣ ስርናይ ኣተኪሩ ናይ 25 ሓረስቶትን 10 ክኢላታት ሕርሻን ዝተዋህበ ስልጠና ውጽኢታዊ ምንባሩ ተገሊጹ። እቲ ኣብ ምምሕዳር ከባቢ ዓዲ ዓጓ ኣብ ግራውቲ ሓረስቶት ዝተዋህበ ስልጠና ብመስመርን ብሻሕን ዝተዘርአ ስርናይ ዝህቦ ውጽኢት ብምዕዛብ ዝተኻየደ ኮይኑ፣ እቲ ብመስመር ዝተዘርአ ዝያዳ ብልጫ ከም እተረኽቦ በሪሁ። ኣብ ቤት ጽሕፈት ሕርሻ ንኡስ ዞባ እምኒ ሓይሊ ክኢላ ልምዓት ቦቕሊ መንእሰይ ኣማኑኤል ገብረብርሃን ኣብ ዝሃቦ መግለጺ፣ ዕላማ እቲ ስልጠና ሓረስቶት ብተሳትፎኦም ሽግራቶም ዘለልይሉን ዝፈትሕሉን ባይታ ምጥጣሕ ምዃኑ ብምሕባር፣ ብሻሕ ዝዝራእ ስርናይ ምስ ብመስመር ዝዝራእ ብምውድዳር ዝያዳ ዘርኢ ዘህልኽ ብምዃኑ፣ ሓረስቶት ብመስመር ንምዝራእ ተበግሶ ክወስዱ መኺሩ። ንኣገዳስነት ናይቲ ስልጠና ዝጠቐሰ ሓላፊ ሕርሻ ኣብቲ ንኡስ ዞባ ኣቶ መንግስቲ ዓመ ብወገኑ፣ ሓረስቶት ንዝቐሰምዎ ብግብሪ ዝተሰነየ ትምህርቲ ኣብ ባይታ ከተግብርዎ ትጽቢት ከም ዝግበር ኣረዲኡ። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ፣ እቲ ስልጠና ኣብ ርእሲ እቲ ምህርቲ ንምኽዕባት ዘለዎ ብልጫ፣ ሓረስቶት ኣብ ኩሉ ጉዳያቶም ኢሂን ምሂን ክበሃሃሉን ናይ ሓባር መደብ ከውጽኡን እውን ስለ ዝሕግዝ ኣብ ካልእ ከባቢታት ክትግበር ተላብያ። ኣብ ዝሓለፈ ትሽዓተ ኣዋርሕ ብዝሰላሰለ ንጥፈታት ምስሳን ትሕዝቶ ሃገራዊ ባንክ ደም፣ እቲ ዝተኣከበ ካብቲ ዝተወጠነ ብ13 ሚእታዊት ከም ዝዓቢ ሜዲካል ዳይሬክተር ሃገራዊ ባንክ ደም ሓቢሩ። ወኪል ኤሪና ዮናታን ነዕብዮ ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ሚካኤል ሓድጉ ከቕርቦ እዩ። እኹልን ውሑስን ቀረብ ደም ንምርግጋጽ ሳላ ዝተኻየደ ውሁድ ጻዕሪ፣ ኣብ ቀዳሞት ትሽዓተ ኣዋርሕ ናይ 2023 ልዕሊ 10,000 ከረጺት ደም ከም ተለገሰ ሜዲካል ዳይሬክተር ሃገራዊ ባንክ ደም ዶክተር ዮሃንስ ተኸስተ ሓቢሩ። ዝነበረ ውጥን 9,000 ከረጺት ንምእካብ ከም ዝኾነ ዝጠቐሰ ዶክተር ዮሃንስ፣ ምስ ሃገራዊ ማሕበር ወለንታውያን ለገስቲ ደም ብምትሕብባር ብዝተኻየደ ጻዕሪ ግን 10,144 ከረጺት ከም ተኣከበ፣ እዚ ድማ 13 ሚእታዊት ልዕሊ እቲ ውጥን ከም ዝኾነ ኣፍሊጡ። ኣብ ሰሜናዊ ቀይሕ ባሕሪ፣ ባጽዕን ከባቢኣን፣ ከምኡውን ጊንዳዕን፣ ደንጎሎ ላዕላይን፣ ከምኡውን ማይ ሓባርን ወፍሪ ተገይሩ፣ ልዕሊ 1,000 ዝኸውን ኣሃዱ ደም ተኣኪቡ ነይሩ ማለት እዩ። ብኻልኣይ ኣብ ዞባ ደቡብ ኣብ ዓዲ ቀይሕ ዘለዋ ኮለጃትን ሰንዓፈን ደቀምሓረን ድማ ከምኡ ደም ተኣኪቡ ልዕሊ 700 ዝኸውን ከረጺት ደም ኣኪብና ነርና ክበሃል ይከኣል። ድሕሪኡ ኣብ ዞባ ማእኸል ድማ ኣብ 14 ኣብያተ ትምህርቲ ብድምር ልዕሊ 3,500 ደም ኣሃዱ ካብቶም ተምሃሮ ሃይ ስኩል ማለት እዩ ኣኪብና። ካብ ወርሒ ሰነ ስጋብ መስከረም ዘሎ ድማ ኣብ ኣስመራን ከባቢኣን ዝርከባ ትካላት ይኹና ምምሕዳራት፣ ኩባንያታት ህንጻ፣ ሚኒስትርታት ድማ ልዕሊ 3,900 ዝኸውን ደም ተለጊሱ ማለት እዩ። እቲ ካልእ ብኣጠቓላሊ ኣብዚ ትሽዓተ ወርሒ ዝተኣከበ ደም በቲ ዘውፃናዮ ፕላን 9,000 ኢና ክንእክብ ሓሲብና ነርና። ብዝተኻየደ ውሁድ ስራሕ ግን ምስ ሃገራዊ ማሕበር ወለንተኛታት ለገስቲ ደም ልዕሊ 10,449 ደም ተለጊሱ። በዚ መሰረት ኣብ ሳልሳይ ርብዒ 2022 ኣስታት 74 ሚእታዊት ጠለብ ውሑስ ደም ሆስፒታላት ሃገርና ካብ ሃገራዊ ባንክ ደም ክማላእ ከሎ፣ ኣብ ሳልሳይ ርብዒ 2023 ናብ 80 ሚእታዊት ክብ ከም ዝበለ ዶክተር ዮሃንስ ብተወሳኺ ገሊጹ። ኣብ 2022 ናይ ትሽዓተ ወርሒ 10,000 ዝኸውን ደም ኢና ኣኪብና ነርና። ካብቲ ፕላንና 1,000 ዝኸውን ልዕሊ እዩ ከይድና ነርና። ኣብዚ ናይ ሕጂ ሰለስተ ርብዒ ግን 10,449 እዩ። ስለዚ ብኣጠቓላይ ክረአ ከሎ ካብ 2022 ዝበዝሐ ደም ኣኪብና ክበሃል ይከኣል እዩ። ኩሉ ሻዕ እተን ሆስፒታል ዝጠልብኦ እዚ ዲማንድ ኤንድ ሳፕላይ ዝበሃል እንዲ፣ ኣብ 2022 ትሽዓተ ወርሒ 74 ሚእታዊት ካብቲ ዝጠልብኦ ኣማሊእና ኣለን ነርና። ኣብዛ ናይ ሎሚ ዓመት ግን ብፍሉይ 80 ሚእታዊት ካብቲ እሰን ዝጠልብኦ ብ6 ሚእታዊ ዝኸውን ካብ ናይ ዓሚ ዓብዩ ኣሎ ማለት እዩ። ዝልገስ ደም ብቕዓቱን ውሕስነቱን ንኽረጋገጽ ዝተፈላለየ መርመራታት ከም ዝካየደሉ ጠቒሱ ድማ፣ ኣብቲ ዝተለገሰ ልዕሊ 10,000 ከረጺት ብዝተኻየደ መርመራታት 0.09 ሚእታዊት HIV፣ 0.1 ሚእታዊት ወይቦ ዓይነት C፣ 0.4 ሚእታዊት ወይቦ ዓይነት B፣ 0.09 ሚእታዊት ድማ ፍንጣጣ ከም እተረኽቦ ኣብሪሁ። ዝኾነ ይኹን ደም ዝእከብ ከይተመርመረ ኣይወጽእን እዩ። በዚ መሰረት ከኣ ኣብዛ ናይ ትሽዓተ ወርሒ ዝገበርናዮ ናይ HIV ካብ ዝገበርናሎም 0.09 ፐርሰንት HIV ተረኺብዎም። ከምኡውን ሄፓታይትስ C ወይ ከዓ ወይቦ C ዝበሃል ከዓ 0.1 ፐርሰንት ተረኺቡ። ሄፓታይትስ B ድማ 0.4 ሚእታዊት ማለት እዩ። ሲፍልስ ወይ ከዓ ፍንጣጣ ዝበሃል ከዓ 0.09 ሚእታዊት ተረኺቡ ነይሩ ማለት እዩ። እዚ ሕጂ እንታይ እዩ? ኣብ ደሓን ኩነታት ዘሎ ብቁፅሪ በቲ ናምበር ፐርሰንት ክትሪኦ ከለካ ብጣዕሚ ደሓን እዩ። ኣብ ፅቡቅ ኩነታት ኣሎ ክበሃል ይከኣል እዩ። RH ኔጌቲቭ ሕፅረታት የጋጥም እዩ። በዚ ኣጋጣሚ ኩሎም RH ኔጌቲቭ ዝፈልጥዎ ደም ዘይህቡ ዘለዉ በዚ ኣጋጣሚ ኣብ ሙሉእ ሃገር ዘለዉ ኣብተን ዘለወን ሆስፒታላት ክህቡ፣ ኣብዚ ኣስመራ ዘለዉ ከባቢኣ ከዓ ኣብ መፂኦም ኣባላት ክኾኑ በዚ ኣጋጣሚ ይፅውዕ ማለት እዩ። ዶክተር ዮሃንስ ኣብ መወዳእታ ሃገራዊ ባንክ ደም ብዝካየደሉ ቀጻሊ ውሽጣዊ ኦዲት ብቕዓት ትሕዝትኡ ዓለም ለኻዊ ተፈላጥነት ከም ዘለዎ ብምሕባር፣ ቁጽሪ ስሩዓት ወለንታውያን ለገስቲ ደም ክብ ንምባል ብዕቱብ ይስራሕ ከም ዘሎ ኣብሪሁ። ኣብ ምምሕዳር ከባቢ ቡያ ንኡስ ዞባ ገልዓሎ ተሳታፍነት ኣብ መኣዲ ትምህርቲ ብሓፈሻ ናይ ደቂ ኣንስትዮ ከኣ ብፍላይ ንምዕባይ ሓበራዊ ጻዕሪ ከም ዘድሊ ተገሊጹ። ርእሰ መምህር ቤት ትምህርቲ መባእታን ማእከላይን ደረጃ ቡያ መምህር ኣደም መሓመድ ዑመር ንኤሪና ኣብ ዝሃቦ ሓበሬታ፣ ሎሚ ዓመት 31 ሚእታዊት ደቂ ኣንስትዮ ንዝርከብዎም 224 ተምሃሮ ስሩዕ ኣገልግሎት ዕድል ትምህርቲ ንዝሓለፎም 76 ቆልዑ ድማ መደብ ዓረዮት ይህቡ ከም ዘለዉ ኣብሪሁ። መምህር ኣደም ኣስዒቡ፣ ዋላ እኳ ንቕሓትን ግንዛበን ሕብረተሰብ ኣብ መዳይ ትምህርቲ ሰረት ሒዙ ይመጽእ እንተሎ፣ ተሳታፍነት ደቂ ኣንስትዮ ኣብ ማእከላይ ደረጃ ግና እናንቆልቆለ ይመጽእ ከም ዘሎ ብምሕባር፣ ብሰንኪ ራሕቂ ቦታን ዘይምጥርናፍ ዓድታትን ብዙሓት ቆልዑ ዕድል ትምህርቲ ይረኽቡ ከም ዘየለዉ ሓቢሩ። ኣብ መወዳእታ ድማ ነተን ብዝተፈላለየ ምኽንያት ዕድል ትምህርቲ ዘይረኸባ ዘለዋ ደቂ ኣንስትዮ ናብ መኣዲ ትምህርቲ ንምምጻእ ተራን ኣበርክቶ ናይ ኩሉ ዜጋ ብሓፈሻ፣ ናይ ኣመሓደርቲ ከኣ ብፍላይ ወሳኒ ከም ዝኾነ ኣስሚሩሉ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ኢንገል ን50 ጽጉማት ተምሃሮ ናውቲ ትምህርቲ ብነጻ ከም እተዓደለ ወኪል ኤሪና ሓቢሩ። ምምሕዳር ከባቢ ቡያ ንዓድታት ኣብዓ፣ ቡያን ወተን ዓሊ ኤደንን ይጥርንፍ። ኣብያተ ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባታት መንደፈራን እምኒ ሓይልን ንጽጉማት ወገናት ናይ ናውቲ ትምህርቲ ሓገዝ ገይሮም። እቲ ደገፍ ኣብ ንኡስ ዞባ መንደፈራን 21 ኣእምሮኣውን ምዕባለኣውን ስንክልና ዘለዎም ዝርከብዎም 150 ተምሃሮ፣ ኣብ ንኡስ ዞባ እምኒ ሓይሊ ድማ ን81 ተምሃሮ ተዓዲሉ። እቲ ዕላማ ቆልዑ ብሰንኪ ቁጠባዊ ጸገም ካብ መኣዲ ትምህርቲ ንኸይበኹሩ ምዃኑ ዝሓበሩ ሓላፍቲ ኣብያተ ጽሕፈትን ዕዮን ማሕበራዊ ድሕነትን ኣብ ክልቲኡ ንኡስ ዞባታት፣ እቲ ሓገዝ ውጽኢት ንኽህልዎ ተምሃሮን ወለድን ዕቱባት ክኾኑን ምክትታል ምምሕዳራት ከባቢ ክዓዝዝን ተላብዮም። እዚ ከምዚ ኢሉ እንከሎ፣ ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ መንደፈራ ኣቶ ገብርኤል ካሕሳይ ኣብ ዝሃቦ ሓበሬታ፣ 19 ጽጉማት መንእሰያት ብዓውድታት ምምራሕ መኪና፣ ማእለማን ምንጻፍ ማቶኔላን ይስልጥኑ ከም ዘለዉ ገሊጹ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ እምኒ ሓይሊ ወይዘሮ ትርሓስ ሰለሙን ብወገና፣ ኣብ ዝሓለፈ ኣዋርሕ ንጽጉማት ወገናት እውን ናይ ኣልባሳት ሓገዝ ተገይሩ ምንባሩ ብምጥቃስ፣ ተራ ኮም ኣብ ምሕጋዝ ጽጉማት ወገናት ክብ ክብል ጸዊዓ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ወሽመጥ ቓዛ ተካይዶ ንዘላ ኣልማሚ መጥቃዕትታት ዝቃወም ድምጺ እናበረኸ ኣብ ዝመጸሉ ዘሎ እዋን፣ ሪፓብሊክ ደቡብ ኣፍሪቃ ኣምባሳደራን ካልኦት ዲፕሎማሰኛታታን ካብ ተል ኣቪቭ ከም ዝሰሓበት ኣፍሊጣ። ሪፓብሊክ ደቡብ ኣፍሪቃ ነቲ እስራኤል ኣብ ወሽመጥ ቓዛ ተካይዶ ዘላ ምጽጻይ ዓሌት ክትብል ዝገለጸቶ ደብዳብ ብትሪ ከም እትቃወሞ ብምንጻር፣ ነቲ ስጉምቲ ከም ዝወሰደት ሓቢራ ኣላ። ማሕበረሰብ ዓለም ነቲ ኣልማሚ ደብዳብ ክጻወሮ ከም ዘይግባእ እውን ደቡብ ኣፍሪቃ ኣገንዚባ። ነቲ ደብዳብ ብትሪ ዝኾነነት ጫድ፣ ኣብዚ ሳልስቲ እዚ ኣምባሳደራ ካብ እስራኤል ከም ዝሰሓበት ዝዝከር እዩ። ኣቐዲመን ቺሌ፣ ኮሎምቢያን ሆንዱራስን ኣምባሳደራተን ካብ ቴል ኣቪቭ ክስሕባ ከለዋ፣ ቦሊቭያ ዲፕሎማስያዊ ዝምድናኣ ከም ዝበትኸት ጸብጻባት የረድኡ። እስራኤል ምቁራጽ ተኹሲ ክግበር ንዝመጽኣ ዘሎ ጻውዒታት ጸማም እዝኒ ብምሃብ፣ ኣብቲ ወሽመጥ ተካይዶ ብዘላ ደብዳብ ናይ ዝተቓትሉ ፍልስጤማውያን ቁጽሪ ልዕሊ 10,000 ከም ዝበጽሐ እዩ ዝግለጽ። እቲ ደብዳብን ስርሒት ኣጋር ሰራዊትን ብዝሓየለ መልክዑ ይቕጽል ብምህላዉ፣ ቁጽሪ ምዉታት መሊሱ ክዛይድ ምዃኑ ብኣግኡ ይእመት። ኣሜሪካ ኣብ ልዕሊ ሃገሩ ክትወስዶ እትኽእል ንግዳዊ ስጉምቲ ከም ዘየርዕዶ ፕሬዚደንት ኡጋንዳ ዮወሪ ሙሴቪኒ ሓቢሩ። ፕሬዚደንት ሙሴቪኒ ነዚ ዝገለጸ፣ ምምሕዳር ፕሬዚደንት ጆ ባይደን ንኡጋንዳ ካብቲ ኣብ መንጎ ኣሜሪካን ገለ ሃገራት ኣፍሪቃን ዘሎ ናይ ናጻ ቀረጽ ንግዳዊ ስምምዕ፣ ኣጎዋ፣ ክትስርዛ ከም እትኽእል ድሕሪ ምጥንቃቑ እዩ። ንኡጋንዳ ብምግሃስ ሰብኣዊ መሰላት ብምኽሳስ እዩ ፕሬዚደንት ጆ ባይደን ነቲ ስጉምቲ ከም ዝወስድ ዝሕበር ዘሎ። ይኹን እምበር፣ ኡጋንዳ ብቁጠባ ርእሳ ኣብ እትኽእለሉ ደረጃ በጺሓ ከም ዘላ ዝገለጸ ፕሬዚደንት ሙሴቬኒ፣ ኣሜሪካ ንኣድላይነታ ክትጋነኖን ንብቕዓት ሃገራት ኣፍሪቃ ክትቆናጽቦን ከም ዘይግባእ ኣረዲኡ። እቲ ንግዳዊ ስምምዕ ሃገራት ኣፍሪቃ ብዘይ ቀረጽ ናብ ኣሜሪካ ፍርያት ክልእኻ ዘፍቅድ እኳ እንተኾነ፣ ፖለቲካዊ፣ ቁጠባውን ባህላውን ቅድመ ኩነት ዘለዎ ምዃኑ ግና ንናጽነትን ሓርነትን ናይተን ሃገራት ኣብ ሓደጋ ከም ዘእቱ እዩ ዝግለጽ። ኣብ ሪፓብሊክ ደቡብ ሱዳን ኣብ 2024 ብሰንኪ ጸጥታውን ባህርያውን ጸገማት ልዕሊ 1.6 ሚልዮን ቆልዑ ኣብ ዓጸቦ ክወድቁ ከም ዝኽእሉ ውድብ ሕቡራት ሃገራት ኣጠንቂቑ። እቲ ኣሃዝ ኣብዚ ዓመት እዚ ኣስታት 1.4 ሚልዮን በጺሑ ከም ዘሎ ዝጠቐሰ ሕቡራት ሃገራት፣ ግዳያት ንምርዳእ ህጹጽ ስጉምቲ ክውሰድ ጸዊዑ ኣሎ። ኣብዚ እዋን እዚ ኣብ ጎረቤት ሃገር ሱዳን ተኸሲቱ ዘሎ ዕጥቃዊ ግጭት ነቲ ኩነታት መሊሱ ከም ዘጋደዶ ናይ ቀረባ ተዓዘብቲ ይጠቕሱ። በቲ ኣብ ደቡብ ሱዳን ተፈጢሩ ዘሎ ጸጥታውን ባህርያውን ቅልውላው ሚልዮናት ዜጋታት እታ ሃገር ከም እተመዛበሉ ይፍለጥ። ትማሊ 6 ሕዳር ኣብ ምዕራባዊ ካሜሩን መንነቶም ዘይተፈልጠ ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 20 ሰባት ከም እተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ኣቃሊሐን። በቲ ሽበራዊ ፍጻሜ 10 ካልኦት ከም ዝቖሰሉን ብርክት ዝበለ ኣባይቲ ከም እተቓጸለን እቲ ሓበሬታ ኣመልኪቱ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ዕጡቓት ጉጅለታት ካብ 2017 ናብ ምዕራባዊ ክፋል ካሜሩን ከካይድዎ ብዝጸንሑ መጥቃዕትታት ሰብኣውን ጸጥታውን ክሳራታት ክስዕብ ምጽንሑ ጸብጻባት ይጠቕሱ። ኣብ ዝሓለፈ ሳልስቲ ኣብ ምብራቓዊ ኣፍሪቃ ብሓፈሻ ኣብ ኬንያን ሶማልያን ድማ ብፍላይ ዝተኸስተ ብርቱዕ ዝናብን ንሱ ዘሰዓቦ ዕልቕልቕን ሰብኣውን ንዋታውን ክሳራታት ከም ዝወረደ ተጋዊሑ። ኣብ ኬንያ ኣሽሓት ኣባይቲ፣ ትካላት ማሕበራዊ ኣገልግሎትን ሰፊሕ ናይ ሕርሻ መሬትን ክዓኑ እንከሎ፣ ኣማኢት እንስሳ ዘቤት ከም ዝሞታ ተገሊጹ። ምስቲ ባህርያዊ ሓደጋ ብዝተኣሳሰር ብውሕዱ 15 ሰባት ከም ዝሞቱ ዝጠቐሱ ሰብ መዚ ሲቪላዊ ድሕነት ኬንያ፣ ሓያሎ ደሃዮም ዝጠፍአ ብምህላዎም ቁጽሪ ምዉታት ክዛይድ ከም ዝኽእል ኣሚቶም። በቲ ዕልቕልቕ ዓሰርተታት ኣሽሓት ከም እተመዛበሉ እውን ተሓቢሩ። እዚ ከምዚ ኢሉ እንከሎ፣ ኣብ ሶማልያ ብዝተኸስተ ተመሳሳሊ ባህርያዊ ሓደጋ ብውሕዱ 20 ሰባት ክሞቱ እንከለዉ፣ ዓሰርተታት ኣሽሓት ብኣሉታ ከም እተጸልዉን ልዕሊ 12,000 ከም እተመዛበሉን ተሓቢሩ። ተኸሲቱ ምስ ዘሎ ኤልኒኖ ብዝተኣሳሰር ናይ ሎሚ ዓመት ወቕቲ ክራማት ኣብ ዝተፈላለዩ ዞባታት ካብ ንቡር ንላዕሊ ብምንባሩ እቲ ሓደጋ ከም እተኸስተ እዩ ዝግለጽ ዘሎ። ኤልኒኖ ኣብ ማእከላይን ምብራቓውን ሰላማዊ ውቅያኖስ ምስ ዝኽሰት ዘይንቡር ዋዒ ዝፍጠር ባህርያዊ ክሊማዊ ክስተት ክኸውን እንከሎ፣ ኣብ ሰፊሕ ክፋል ዓለምና ክሊማዊ ነውጺ ከም ዘስዕብ ይግለጽ። መንግስቲ ህዝባዊት ሪፓብሊክ ቻይና ኩባንያታት ሃገሩ ንዘካየዶ ንጥፈታት ንምትዕንቓፍ ኣሜሪካ ተጽንዖ ዘላ እገዳታትን ማሕንቖታትን ንኣህጉራዊ ኢንዱስትሪያዊ ንጥፈታት ከምኡውን ናይ ቀረብ ሰንሰለት ዝዘርግ ምዃኑ ብምጥቃስ ኮኒንዎ። ኣፈኛ ሚኒስትሪ ጉዳያት ወጻኢ ብ6 ሕዳር ኣብ ዝሃቦ መግለጺ፣ መንግስቲ ኣሜሪካ ብምስምስ ናይቲ ብኲናት ዩክሬን ኣብ ልዕሊ ቻይናውያን ኩባንያታት ዘጽንዖ እገዳታት ቅሉዕ ጥሕሰት ኣህጉራዊ ንግዳዊ ሕግታት ከም ዝኾነ ገሊጹ። መንግስቲ ኣሜሪካ ኣብ ልዕሊ ኩባንያታት ሃገሩ ዝወስዶ ዘሎ ዘይምኽኑይ ስጉምትታትን ዝፈጥሮ ዘሎ ተጽዕኖን ደው ከብሎ ዝጽውዕ እቲ ኣፈኛ፣ ሕጋዊ መሰላትን ረብሓታትን ኩባንያታት ሃገሩ ንምሕላው ኣድላዪ ስጉምቲ ከም ዝውሰድ ኣፍሊጡ። እዚ ሓድሽ ምዕባለታት ዝኽሰት ዘሎ፣ መራሕቲ ክልቲኤን ሃገራት ኣብ ቀረባ መጻኢ ርክብ ከም ዘካይዱ ኣብ ዝግለጸሉ ዘሎ እዩ። እዚ ከምዚ ኢሉ እንከሎ፣ ምኽትል ፕሬዚደንት ህዝባዊት ሪፓብሊክ ቻይና ሄ ሊፈንግ ካብ 8 ክሳብ 12 ሕዳር ኣብ ኣሜሪካ ዑደት ብምፍጻም፣ ምስ ጸሓፊት ግምጃ ኣሜሪካ ጃኔት የለንን ካልኦት ላዕለዎት ሰብ መዝን ክዘራረብ ትጽቢት ይግበር። ኣብ ጃፓን ነበርቲ ከተማ ቶኪዮን ከባቢኣን ኣብ ልዕሊ እታ ሃገር ክፍጸም ካብ ዝኽእል መጥቃዕቲ ሚሳይል ድሕነቶም ንምሕላው ዝዓለመ ልምምድ ብ6 ሕዳር ኣካይዶም። እቲ ናይ ድሕነት ልምምድ ሰሜን ኮርያ ተካይዶ ዘላ ተኸታታሊ ፈተነታት ኣዕነውቲ ኣጽዋር ካብ ዝፈጠሮ ስግኣት ዝተበገሰ ምዃኑ ድማ ተገሊጹ። ጃፓን ኣብዚ ዓመት እዚ ልዕሊ 12 ተመሳሳሊ ልምምዳት ከም ዘካየደት ዝጠቐሱ ጸብጻባት፣ ኣብ ከተማ ቶኪዮ ግን ድሕሪ 2018 ናይ ፈለማ ምዃኑ ይሕብሩ። ጃፓን ወታደራዊ ዓቕማ ብምትርናዕ ስግኣት ሰሜን ኮርያ ንምብዳህ ትወስዶ ዘላ ስጉምቲ ካብ ዜጋታታ ከቢድ ተቓውሞታት ክገጥሞ ምጽንሑ ዝሕብሩ ጸብጻባት፣ ነዚ ልምምድ ዝጻረርን ሃገሮም ንሰላማዊ መዓልቦ ጉዳያት ክትጽዕት ዝጽውዕን ሰላማዊ ሰልፍታት ምክያዶም የነጽሩ። ኣብ ህንዲ ናብ ኣሰካፊ ደረጃ ክብ ኢሉ ዘሎ መጠን ብከላ ኣየር ከተማ ኒው ደልሂን ከባቢኣን ንምንካይ ካብ 13 ክሳብ 20 ሕዳር ምንቅስቓስ ተሽከርከርቲ ናይ ምእጋድ ስጉምቲ ክውሰድ ምዃኑ ይጋዋሕ ኣሎ። ብዘይካዚ ንመጠን ብከላ ኣየር ዘዕርግ ዝካየድ ኢንዱስትሪያውን ህንጻውን ንጥፈታት ንግዜኡ ከቋርጽ ከም ዝወሰነ ምምሕዳር እታ ከተማ ሓቢሩ ኣሎ። ኣብታ ከተማን ከባቢኣን ኣብያተ ትምህርትን ክፉት ህዝባዊ መዘናግዒ ቦታታትን ክዕጾ ብ3 ሕዳር ዝተዋህበ ትእዛዝ እውን ክናዋሕ ከም ዝኽእል እቶም ሰብ መዚ ኣሚቶም። እቲ ብከላ ብዝጠንቁ ሕማማት ኣዒንትን ጎረሮን ተጠቒዖም ኣብ ትካላት ጥዕና ናይ ዝተዓቖቡ ሰባት ቁጽሪ ከም ዝወሰኸ እዩ ዝሕበር። ልዕሊ 20 ሚልዮን ህዝቢ ዝቕመጣ ኒው ደልሂ ብብከላ ኣየር ብቐዳምነት ካብ ዝጥቀሳ ከተማታት ዓለም እያ። ኣብ ወርሓት ጥቅምትን ሕዳርን መሬት ሕርሻ ንምስፋሕ ዝካየድ ምቅጻል ቆጥቋጥን ሳዕርን ቀንዲ ጠንቂ ናይዚ ዓመታዊ ዝኽሰት ከቢድ ብከላ ምዃኑ እዩ ዝግለጽ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ኣብ ከተማ ዓሰብ ኣብ ተጠቃምነት ትካላት ማሕበራዊ ኣገልግሎታት ዘተ ተኻይዱ። ኣብ ንኡስ ዞባ እምኒ ሓይሊ ንሓረስቶት ዝተዋህበ ስልጠና ውፅኢታዊ ምንባሩ ተሓቢሩ። ኣብ ምምሕዳር ከባቢ ቡያ ተሳታፍነት ኣብ መኣዲ ትምህርቲ ንምዕባይ ሓበራዊ ጻዕሪ ከም ዘድሊ ተገሊጹ። ደቡብ ኣፍሪቃ ንደብዳብ ወሽመጥ ቃዛ ብምቅዋም ዲፕሎማሰኛታታ ካብ እስራኤል ከም ዝሰሓበት ገሊጻ። ኣሜሪካ ኣብ ልዕሊ ሃገሩ ክትወስዶ እትኽእል ንግዳዊ ስጉምቲ ከም ዘየልዕሎ ፕሬዚደንት ኡጋንዳ ሓቢሩ። ኣብ ሪፓብሊክ ደቡብ ሱዳን ብሰንኪ ጸጥታውን ባህርያውን ጸገማት ልዕሊ 1.6 ሚልዮን ቆልዑ ኣብ ዓጸቦ ከይወድቁ ተሰጊኡ። ዜና ብተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና።